ግዜ ምንባር ኣብርዩ ዘረድእ ብትርጉም ብተግባር መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ገዛይ ገዲፍካ ትወጽእ ዲኻ ኣይትወጽእን? ኣንታ ንዓኻስ ከመይ ገይረ እየ ፈትየካ ኣነ? ደድ! ኣመና ዶ ኣብዚሕኪ ሓቀይ? ከይጀመርኩስ ተብዚሐዮ ኣለኹ ኢልካኒ? ዋት ግደፊ፣ ግደፊ፣ ግደፊ እብለኪ ኣለኹ። ጸገም ዝበሃል የብሉን። እዋ፣ እንታይ ኮይኑ ጸገም ዘይብሉ? ኣርባዕተ ወርሒ ሓሊፉ ዶ ትብልዮ ኣለኽን? ይከኣል እዩ፣ ጸገም የብሉን እንዳበልኩኺ። ኣቲ ቆልዓ፣ ሓደ ኣፉ ዘይወጽእ ሓዘንን ጓህን ዲኺ ክትገድፍለይ ደሊኺ? ክትፈልጥ፣ ሎሚ ንዕኡ ክትጸቕጥዎ ኣይነበረኩምን። እንታይ ደኣ? ንዓኣ ከተጠንቅቕዋ ነይርኩም። ገሬ፣ ተኾንካ ትጠፍኣኒ ኣለኻ። ዋላ ደዊለልካ ተልዕለኒ የለኻን። ስራሕ ሒዘ ኣለኹ ቤቴል፣ ስራሕ። ዋእ። እዛ ሕጂ ትሕግዛ ዘለኻ ዝመስላ ዘሎ ጓል ሓውኻ እውን እንተኾነ፣ ጽባሕ ንግሆ ክትወቕሰካን ክትረግመካን ክትነብር እያ። ክትምርቐካ እያ ዶ ክትረግመካ? ካበይ ዝመጸ ምርቓ ክትረግመካ እያ ንብለካ ኣለና። ራሄለይ፣ ኣመና ኣሒልክኒ። ተውሳኺ። ብዝኾነ፣ እምነት ዘይብሉ ፍቕሪ ልክዕ ከም መጥመሪ ዘይብሉ ማዕዶ ስለ ዝኾነ ክንተኣማመን ጥራይ እዩ ዘለና። እሞ እንታይ ኢኻ ፈሊጥካ እኳ እየ ዝብለካ ኣለኹ። ኣታ ተኾንካ እታ ቶኮ ብለልካ ደሊኻ? ኩሉ ሰብ እንድዩ ዝግጥም። እወ ሓቅኺ እንዲኺ ኣደ። ሕጂ ግን ኣነ እንታይ ክብለኪ ደሊ መስለኪ? ሰሎሙን ኣብ መንጎኽን ኣብ መንጎኣን እዩ ተቐርቂሩ ዘሎ። ኤእ፣ ዮናስ ወደይ፣ ኣነ በዚ ወደይ ክቕርቀር ኣይደልዮን እየ። እንታይ ኣቀራቕሮ? ኣይቃቐር ዝወደይ። ጽቡቕ፣ ጽቡቕ። እሞ ኣነን ንስኻን ተኣማሚንና ንፍጽማ ሓንቲ ኣሳይመንት ክህበካ እየ። ዝኽእሎ ጥራይ ይኹን እምበር ጠዋሊ። ትኽእሎ ኢኻ። ኣጸቢቕካ ከማን ትኽእሎ። ጥራይ ይኽኣሎ። እንታይ መስለካ ሳሰ? ነዛ ከተማ መቸም ዝያዳይ ንስኻ ትፈልጣ። ቸት። ተኾንካታ። ኖ፣ ናይ ብሓቂ፣ ቀልዓለም ኣይትዛረብ። ሕጂ ዓቢ መኽሰብ ዝርከቦ ዓቢ ስራሕ ክንሰርሕ ኢና። ንመኽሰብ ደኣ ጃይ፣ ንተባተብ፣ እንታይ ጸገም ኣለዎ? ኣንበሳ፣ ሰብ ንረብሕኡ ጥራይ ክመዋት ኣለዎ። መኣሙና፣ እዚ ደኣ ፍሉጥ ነገር እንድዩ። ጥራይ ንገረና፣ እንታይ እዩ ዝዓርከይ? ልዕሊ ኩሉ ግን ሳሰ፣ እዚ ዝህበካ ስራሕ ዓቢ ጥንቃቐን ምስጢራውነት ዝሓትት እዩ። ምስጢር ደኣ እሞ ሓንቲ ነገር ተነፊሳ እኮ ኣኺልዋ እዩ። ስለዚ ብዛዕባ ምስጢር ቅሰን። ኦኬ። ሕጂ ሓደ ቀባጽ ሰብ ኢኻ ክትረኽበለይ። ኮይስ። እዚ ቀባጽ ሰብ እንታይ እዩ ክገብር? ነዚ ሰብ እዚ ኸኣ ዝኣክል ከነስንቖ ኢና። ተማም። ናብ ሓንቲ መጥቃዕቲ ኸኣ ክንልእኾ ኢና። እታ መጥቃዕቲ እንታይ እያ? ጽቡቕ። እታ መጥቃዕቲ እንታይ መስለካ? ብጣዕሚ እያ ቀላል። መን ዝርብሸና? እስኪ ሓንሳብ ጽናሕኒ። ሃሎ። ሃሎ፣ ዮሴፍ ዲኻ? ዋነ፣ መን ክብል? ትምኒት ይበሃል። ትምኒት? ኣይፈለጥኩኽን። መን ትምኒት? እዋ፣ ትምኒት መሓዛ ኣስቴር። ትምኒት መሓዛ ኣስቴር? እወ፣ መሓዛ ኣስቴር። መን ኣስቴር? እዋ፣ ተኾንካታ። ብሓደ ኣፊቱስ ኣስቴር ጠፊኣትካ? ሶሪ ሓብቲ፣ ሕጂ ኣገዳሲ ስራሕ ሒዘ ስለ ዘለኹ ክሰምዓኪ ኣይክእልን እየ። ጸኒሕኪ ደውልለይ። ኖእ፣ ኣነ እውን በገዳሲ ጉዳይ ደዊለልካ ዘለኹ። እሞ ሕጂ ክሰምዓኪ ኣይክእልን እየ። ዓቢ ስራሕ ሒዘ ኣለኹ። ኣታ ስምዓኒ፣ ዝዓበየ እንተዓብየ ካብዚ ናተይ ክዓቢ ኣይክእልን እየ ይብለካ ኣለኹ። ኦ፣ ዋእ። ዋእ፣ ኣብ እዝነይ ክዓጽወኒ? ዓንጃል። ገሊኡ ሰብ ፈጺሙ ይርድኣካን ይብለካ። በጀካ እታ ናቱ ካልእ ወላ ሓንቲ ይገድሶን። ኮላሊፋትና እንድያ። ሕጂ እንታይ ይመስለካ ሳሲ? ምስጢራውነት ቀንዲ ዕጥቂ ናይዚ ስራሕ እዩ። ኣነ ንዓኻ ሓወይ ኢለ እየ፣ ከም ኣካለይ ርእየ ነዚ ከቢድ ሓላፍነት ደሰክመካ ዘለኹ። ንስኻ እውን ነቲ ትልእኾ ሰብ በዚ መንጽር ትርእዮ ክኸውን ኣለዎ። ወላ ጸገም የለን፣ ምሽ ከምኡ ንበሃል ጸኒሕና። በቃ እሞ፣ እታ ኣሳይመንት እንታይ መስለካ? ከምዚ ክብለካ ጸናሕኩ እየ። ስምዓኒ ሰስ፣ መብዛሕትኡ እዋን ተማሲ እንድያ ማኪና ስለ ዘይብላ ብእግራ እያ ትመጽእ። ከም ትፈልጦ ከኣ እቲ ገዛውቲ ሓደስቲ ስለ ዝኾነ መብራህቲ ይኣትዎም። መብዛሕትኡ እቲ ገዛውቲ ምሻለካ ገሊኡ ስለ ዘይተወደአ ሰብ የብሉን። ስለዚ ነዚ ንሓስቦ ዘለና ኣዝዩ ምቹእ ቦታ እዩ። ሃቲ ሜረሳቲ ይኸውን እቲ ነገር ማለት እዩ። እ? ቱቦታት ናይ ትንፋስ ዓጺኻ ጭጭ ምጭጭ ከም ትብል። ኖ፣ ንዓኣ ንምቕታል ዘይኮነ ግን ኣብ ከብዳ ዘተኮረ ክኸውን ኣለዎ። ምኽንያቱ እቲ ዕሸል ክኸይድ ኣለዎ። እሞ እዚ ደኣ ከቢድ እንዲታ ጆሲ? ወላ ሓንቲ ከቢድ ነገር ኣይኮነን። ኡፋ። ደሓን ደሓን። ተቐበላ እሞ ተረጋጊእና ክንዛረብ ኢና። ሃሎ። ስማዕ እንዶ፣ እንዳተዛረብኩኻስ ኣብ እዝነይ ትዓጽወኒ? ኣብ ስራሕ እየ ዘለኹ እኮ ኢለኪ። እሞ ኣነስ ብዓቢ ጉዳይ እየ ደልየካ እንድየ ኢለካ። ሓራይ፣ እንታይ እትብልዮ ጉዳይ? ብኣካል ተንራኸብ ጽቡቕ ነይሩ። ኡፍ፣ ብኣካል ምርኻብ እሞ ይጥዕመኒ፣ ግዜ የብለይን። እዋእ፣ እሞ እንታይ ደኣ? እቲ ክትብልዮ ዝደለኺ እንዶ በልኒ፣ እንታይ ድዩ? ከምኡ ሓይሽ፣ በል ጓልካ ጠኒሳ ኣላ። እንታይ? ሰምሃር ጓልካ ጠኒሳ ኣላ እብለካ ኣለኹ። ማይ ጉድነስ! ኣንታይ ክትብሊ ደለኺ? እዛ ዝብለካ እያ። መጺኻ ኩነታታ ፍለጥ። እቲ ዘጥነሳ ሰብ ክሒድዋ ስለ ዘሎ፣ ሕጂ ኣቦ ኩና ነዛ ቆልዓ እዚኣ። ኤታ ጆሲ፣ እንታይ ተረኽበ? ደሓን ዲኻ? ኣታ፣ ኣታ፣ ኣታ ክድሕን፣ ኣታ፣ ኣታ፣ ኣታ ክድሕን። ኣታ ኣብዚኣ እስከ ቁሩብ ነዕርፍ። ዋእ፣ ቁሩብ እስከ ነዕርፍ። ኣየየ። ኤታ ገረንሰኤ፣ ደኺምካ ዲኻ? ብዙሕ እኳ ዘይተጓዓዝና። ኣንታ ወደይ፣ ብእግረይ ተኸይደሲ፣ እዛ ጸጋመይቲ ኣፍ ልበይ ቃንዛ ትገብረለይ እሞ ረሸሽ ከዕብለኒ። ባሞ እውን እኮ ከምኣ ኢልካ ኢኻ። ቀንያትለይ እንድያ። ብፍላይ፣ ብፍላይ እዛ ዓቐብ መሳሊ ስካላ ስካላ እንተወፂኤላ እሞ ኣኺልኒ በዛ ቃንዛ ምውት ክብለልካ እየ እደሊ። እሞ ገረንሰኤ ሕክምና ግበር። ኣይ፣ ይገድፈኒ እባ ኸውን። ገረንሰኤ፣ ኣይ ንኽገድፈካ እንዲኻ ንሕክምና ትኸይድ። ሕማም እናሳዕረረካ ስቕ ኢልካ ዘይምርኣይ። ክገድፈኒ እዩ ትበል። ከምዚ ባሻይ ዝብሎ ዘሎ፣ ብሽዓኻ ሕክምና ምኻድ ዝመስልዎ የለን። ክገድፈኒ እዩ ደሓን። እቲ ፈጣሪ ኩሉ ኣለም ንመን ኢልዎ? ገረንሰኤ፣ ኣብ ትሕቲ እግዚኣብሄር ሓኻይም እዮም ዝምሕሩ ንብለካ ኣለና። ዘይከውን ዘረባ ኣይትዛረብ። ከመይ ደኣ? ታታይሲ ክገብሩልና ኢሎም። ዋይ! ብኸኒና ወዲ ኸኒና እንዳኣሎም መሊሶም ልብና ክውትፉና እምበረ። ደሓን፣ ብዙሕ ኣይትጨነቕ እስኻ። ኩሉ ከከም ኣማጽኡ ክፍታሕ እዩ። በቃ ደሓን፣ ደሓን፣ ከም ዝበልኩኻ ንግበር። ንስኻ ነቲ ትኣምኖን ነቲ ዘተግብርን ሰብ ምስ ረኸብካ ደውለለይ። ጠዋሊ። ክሳብ ጽባሕ ዘሎ ግዜ ተኾነ ኸኣ ዝበለጸ። ጆሲ፣ ክሳብ ጽባሕ ኢልካ እባ ገደብ ኣይትግበር። ከቢድ ስራሕ እኮ ኢኻ ተሰኪምካኒ ዘለኻ። ሳሰ፣ ግዜ የለን። ምስ ግዜ ምጉያይ ኣይከደን እዩ። ደሓን፣ ደሓን ኮይሶም። ኣሳሊጠ ባዕለይ ክድውለልካ እየ። ኣታ ከም በዓል ኣደይ ደኣ ኣበይ ክርከባ? በዓል ኣደይ እኮ መምሃራን እዮም። መምሃራን ሓቅን እምነትን፣ ኣብነት ባህልን ሕብረተሰብን፣ ኣርኣያ ለውሃትን ልግስን፣ ኮታ ኩሉ ነገር እየ። እንታይ እሞ ክብለካ እየ? ዝገርም እኮ እዩ። ከምዚ ዓይነት ብስለትን ልቦናንሲ ኣበይ ይርከብ? ኣበይ ክርከብ ደኣ? ኣንታ ወዲ፣ እዘን ናይ ሎሚ ዋልድ እኮ ሓደ ክልተ ከም በዓል ሄለን ገዲፍካ 10% ናይ በዓል ኣደይ እኮ እዩ ደይብለን። ክላእ፣ ግደፋ እንዶ። 1% ተበልካኸ? ኣነስ እንታይ የሰክፈኒ መሲልካ? እንታይ ስክፍትኡታ? ጽንሕ ኢሉሲ፣ እዚ ኣደነት እውን ከይጠፍእ። ቸድ በዓ፣ ተተኾንካታ? ኖ፣ ኖ፣ ናይ ብሓቂ ኣይትስሓቕ። ኣደነት ደኣ እሞ ክህሉ ግድን እንድዩ። እዚ እኮ ባህርያዊ መስርሕ እዩ። ምውላድን ቆልዑ ምዕባይ እንተሎ እኮ ኣደነት ክህሉ ናይ ግድን እዩ። ኣታ ደኣ ኮንካ ንስኻ ክንቁሕ እንዳበልናካስ ብኸምዚ ጥራሕ ትግምግሞ? ምውላድ ጥራሕ ድዩ ኣደ ደብል? እንታይ ዲና ክንብል ጸኒሕና? እዘን ናይ ሎሚ ወለዶ 1% ናይ ኣዴታትና እውን የብለንን ዶ ኣይኮናን ተባሂሉ? እሞ ጽንሕ ኢላ እታ 1% ከይትጠፍእ እውን የሰክፈካ እዩ። ኖ፣ ኖ፣ ናይ ብሓቂ። ወግዕን ክብርን ዘይብለን፣ ዝብልኦን ዝገብሮን ዘይፈልጣ፣ ስድራ ቤታዊ ፍቕርን ምጥርናፍን ዘይርድአን እንተ ደኣ ኮይኑ ብጣዕሚ ሰካፊ እዩ። ንኣብነት ናብ በዓል ኤልሳ እስከ ንምጻእ። ምስ ኣዴታት ክትቁጸር ድያ ኤልሳ? ካብኣ ሓሊፉ ጽባሕ ንግሆ ተንሰን ዘፍርየን ከ እንታይ እየን ክኾና? እዚ ጉዳይ እዚ ኣሰካፍን ኣሻቓልን ኣይኮነን ትብል? ኣታ ሰሌ? ናይ ብሓቂ። በዓል ኣደይ እኮ ልዕሊ ንሰብኡተን ንሓሙአንን ኣሕመትሙተንን እየን ዘፍቅራን ዘኽብራን ነይረን። ትርድኣኒ ዶ ኣለኻ? እወ፣ እርድኣካ ኣለኹ፣ ቀጽል። እዘን ናይ ሎሚ ወለዶ ግን ይትረፍ ንሕሞትሙተን ንሰብኡተን ዘኽብራ እውን ኣዝየን ውሑዳት እየን። ከም ኣብነት ናብ ኤልሳ ንምጻእ። ሕጂ ንዓይሲ ካብ ሰመረ ሓወይን ኣደይን ዝቐርብ መን ኣለኒ? ናይ ሰመረ ሓወይስ ደሓን እስከ ይጽናሕ። ምስ ኣደይ ዘየኽብርን ምስ ኣደይ ዘይረዳድእን ግን እንታይ ኣለዋ? ነደይ ዘየኽበረት ከ ንዓይ እንታይ እያ ክትዓብሰለይ? ፍቕሪ እኮ ብኣሕዋት፣ ብስድራ ቤት፣ ብኸባብን ምስ ትኽበብ እያ ትመውቕ። ኣይኮነን ድዩ? እሞ ጽቡቕ እንዲኻ ዘለኻ። ኣነ ግን ሓንቲ ሕቶ ከኣ ኣላትኒ። ክሓተካ ዶ? ኦኬ፣ ሕተት። ጽቡቕ። እዘን ናይ ሎሚ ኣዴታት ከም ኣዴታትና ኣይኮናን ዶ ንብል ኣለና? ኣንታ ይትረፍ ከምአን ክኾናስ ኣብ ጥቐአን ከማን ኣይቀርባን። ኣራይ ደሓን። እዞም ናይ ሎሚ ሰብኡት ከ ከም ኣቦታትና ኣለና ዲና? የስ፣ ክምለስ ዘለዎ ሕቶ እዩ። እዋይ፣ እዋይ፣ እዋይ። ኣንታ ክንደይ ነፋግን በቃቕን ሰብ ኣሎ እሞ ኣይ ከም ገረንስአን። ሰኣን ግቡእ ሕክምና ምግባር። ጽባሕ ንግሆ ኩልፍ ተበለሲ ኣብቲ ሰማይ ዝጠቕሞ ይመስለኒ መሲልዎ ዘሎ እቲ ገንዘቡ። ኣየ ሓጎስ። ሓራም እየ ዝብለካ ዘለኹ፣ ተማሊእዎ ዝኸይድ እዩ ዝመስሎ ዘሎ እቲ ገንዘቡ። ኣብዚ ዓለም ዝኣከቦን ዘጥረየን እምበር፣ ንዝኣከቦን ዘጥረየን ሒዝዎ ዝኸይድ ሰብ ኣሎ ድዩ? መን ክህሉ ደኣ ራሕሪሕዎ ባዕ ዝርብል? ገንዘቡስ ካብ መሐከሚኡ ሓሊፉስ እንታይ እዩ ክኾኖ? ንጽህናኻ ደኣ ይትረፍ ዶ ከለካስ፣ ዋላ ዘይብልካ እኳ ተለቂሕካን ተመርቂሕካን ትኸይድ? ነዛ ህይወትካ ከተድሕንን ከተትርፍን እንታይ ዘይግበር? ኣንታ እዚ ዝመውት ኣይመስሎን እዩ ዘሎ። ዘይምሕር ሕማም ከም ዝሓዞ ኣይተረድኦን። ካብ ዶክተር ሓሊፉ እሞ መን እዩ ክዛረቦ? ንወጻኢ ኬድካ ህይወትካ ኣድሕን እንተ ደኣ ኢልዎሲ፣ ኪንኡ እንታይ ኣሎ? እሞ እንታይ ተገበርናኸ? እንታይ? መኸልን መሐከምን ገንዘብ እንተ ዘይብልካሲ፣ ወረቐት ኣውጺእናሲ፣ ንመሐከሚ ዝኸውን ካብ ዓቕሙ ንላዕሊ ስለ ዝኾነሲ፣ ንሓግዞ ዶ ክንብል ዶ ክንብሎ? ዋ፣ ምስ ገንዘቡ ከም በተኽሲ ሓገዝ ክንሓተሉ? ገለባ እቲ ሕልንኡ ተበራበሮ፣ ኣነ ዶ ከምዚ ክወድቕ ተበለ። እንታይ ዝበራበር ሕልና ኣለዎ እዚ እንታ? ወሸለ ከምኡ ኢልናዮ? እንታይ ዝበራበር ሕልና ኣለዎ እዚ? ሕራ ግበሩ ይብለካ። ኣይ ገንዘብ እንዲ ሃይማኖቱ። ወሸለ ከነዋጽኣልካ ኢልናዮ? ከምኡ እንተ ደኣ ኢልናዮ እሞ ኸኣ ብድድ ኢሉ ፒሮን ወረቐትን ምሃበና። ዝሃበኩምን ዘይሃበኩምን ኣብዚኣ መዝግቡለይ መለና። እብለካ ድየ ኣለኹ። ኣይሓድግን እዩ እዚ። ስምዓኒ፣ ኣብዚ ጉዳይ እዚ ኣጋኒንካ ኣይትበለኒ እምበር፣ ካብ ኣቦታትና ብ10 ዕጽፊ ንሕና ንሓይሽ። እሞ ብኸመይ? ነዚ እውን መልሲ ኣለኒ። ሕራይ እስኪ ክሰምዓካ። ስምዓኒ እንዶ ክነግረካ። ኣብቲ ንሕና ተማሃርናሉ ግዜሲ፣ ኣየናይ ኣቦ እዩ ንደቁ ትምህርቲ ዝከታተል ነይሩ? እዋ፣ ሕሉፍ ሓሊፎም ክንደይ ክፍሊ ከም ዝበጻሕና ከማን ዘይፈልጡ ዝነበሩ። ኣንታ ሰሌ? ናይ ብሓቂ ሓቂ ነይንጽላእ። ኣየናይ ኣቦ እዩ ምስ ደቁ ኮፍ ኢሉ ዘዕልልን ግዜ ዝህቦምን ዝደለይዎ ዘማልኣሎምን ነይሩ? ንቆልዓ ገጽ ደይምሃብ። ምኽንያቱ ሰብኣይ ገያሺ ስለ ዝኾነ ምስ ደቁ ሕግብግብ ክብል የብሉን። ከምዚ ትብል ርድኢት ዝነበሮም ኣቦታት ኣይኮኑን ድዮም ነይሮምና? ዋ፣ ሰሌ፣ እዘን ናይ ሎሚ ኣዴታትሲ ኣብ ደቀን ደኣ ፍቕሪ የጉድላ መዓስ ኮይነን? ምስዚ ክንብሎ ዝጸናሕና ፍጹም ዝተሓዝ እኮ ኣይኮነን እዚ። ከመይ? ኦኬ። እዘን ናይ ሎሚ ኣዴታት ቤተሰባዊ ምጥርናፍ ኣይፈትዋን እየን፣ ባህልን ክብርን ሕብረተሰበን ይጎድለን እዩ ዶ ክንብል ጸኒሕና ዓርከይ? ክንብል ጸኒሕና ወይ? የስ። እሞ ንዓና ኸኣ በዚ መምዘኒ እዚ፣ በዚ መለክዒ እዚ ገምተና። ንሕናኸ ናይ ብሓቂ እቲ ጭዋ ዝኾነ ባህልን ክብርን ኣቦታትና ዓቂብናዮ ኣለና ዲና? ስድራ ቤት ኣብ ምጥርናፍ ሓያላት ዲና? ብልክዕኸ እቲ እሰን ዝደልይኦ ኣብ ምምላእ ቅሩባት ዲና? የስ፣ መልስ። ኣነ ኣብዚ ጉዳይ እዚ ብ10 ዕጽፊ ካብአን ንሓይሽ ዝብል ርድኢት እዩ ዘለኒ። ብኸመይ እሞ ድኮ እየ ዝብል ዘለኹ? ስድራ ቤታዊ ክብሪ ስለ ዝርድኣና ኣይኮናን ዲና ስድራ ቤታዊ ክብሪ ንኽህልወን ንጽዕር ዘለና? እንታይ ደኣ ኾንካ ኢኻ? ስድራና ስለ ዘየኽበራልናን ስለ ዘየፍቀራልናን ኣይኮናን ዲና ንሓርቕን ንጉህን ዘለና? ሰሌ፣ እሰን እውን እኮ ስድራ ቤተን ክተኽብረለን ደልያ እየን። ኣብዚ ጉዳይ እዚ እንካ ንሃባን እያ። ሕራይ፣ እስከ ንዓይ ከም ኣብነት ውሰድ። ኣነሲ ንስድራኣ እንትርፎ ልዕሊ ስድራይ ርእየ ክከናኸኖምን ከኽብሮምንሲ እንታይ ክብል ተረኺቡ? ንሳ ግን ኣይትሓስቦን ከማን። መኣዛ፣ ኣንቲ መኣዛ። እየ። ናበይ ደኣ ኣቢልኪ? ጠፊኤካ ዶ? እዋይ፣ ስቕ ኢለ እንድዕለይ ኣብዚ ጃርዲን ሓኾትኮት ክብል ጸኒሐ። ሄ መኣዚት ኮቲ። እስከ ጽናሕ ከቕርበካ። መቸስ እዛ ካንሸሎ ሳላኽያ ገነት መሲላ ዘላ። ስምዒ እባ፣ እዚ ሰሎሙን እንታይ ኮይኑ እዩ ናብዛ ገዛ ቅልቅል ምባል ኣብዩ ዘሎ? ንዓይ እውን ገሪምኒ እዩ ዘሎ። መስጣ ኣብ ጸጽባሕ፣ እንተነውሐ ኣብ ሳልስቲ ዝርእየንን ደሃይ ዝገብር ዝነበረንሲ ካን ህልም ክብለና? ስራሕ ደኣ በርቲዕዎ ከይከውን እምበር ሓቅኻ። ያያ፣ ናይ ስራሕ ኣይኮነን። ከመይ ገይሩ ደኣ ቅድሚ ሕጂ ግዜኡ ኣተኣኻኺሉ ይመጸኒ ነይሩ? ኣነስ ናይ ጣቋ ኣይመስለንን። እሞ ንማቴዎስ ዶ ክንድውለሉ? ዋእ፣ ጓሳን መስዓብን ብቐጥታ እንዶ ግዳ ደውልሉ ንዑ። ምድዋል ደኣ ሕራይ ደሓን ንድውለሉ። እሞ ክድውለሉ። እውይ ሮዳ ሓፍተይ፣ ንሕና ምሽ ኬፍ ደለና? እዋ፣ ኬፍ ኣለና ዶ? እሞ ብኸመይ እባ? ሓራይ። ሰባት ኣሕዋት ማለት እየ፣ ኣወዳት ይኹኑ ኣዋልድ ይኹኑ ምስ ኣሕዋቶም ክጨቃጨቁ እምበር ከምዚ ናተይን ናትክን ከዕልሉ ሻሂ ክሰትዩ ገለ ርኢኺ ትፈልጢ? ርኢኺ ትፈልጢ ዶ? ኣይትሰሓቕኒ። ኣቲ ናትክስ እባ ግርም ባዕልና ናዳ። ኣቲ ናይ ብሓቂ ከምዚ ባዕልና ነብስና ክንእደልየ ዘይኮንኩስ ንሕና ኸዓ ነብስና ተናእድና ኣይክፍኣልናን እዩ። እሞ ከምዚ ናትና ጽቡቕ ዶ ሕማቕ? ኣቲ ሮዴ፣ ጽቡቕ ስለ ዝኾነ እንዲ ኬፍ ዘለና ምሽ ዝብለኪ ዘለኹ። ኣላ ኣዱ ሓፍተይ፣ እንታይ ይመሲልኪ? ሰባት ኩሉ ግዜ ምስ ኣዕሩኽቶም ወይ ከዓ ምስ መሓዙቶም ጥራሕ እዮም ሻሂ ክሰትዩ ዝደልዩ ኮይኖም። ኣወዳት ተኾይኖም ምስ ኣዕሩኽቶም፣ ኣዋልድ ተኾይነን ከዓ ምስ መሓዙተን ገለ ማለት እዋ፣ እዩ። ከምኡ ማለት እዩ። ስለምንታይ እሞ ሕራይ፣ ስለምንታይ? ዋ፣ ምስ ኣዕሩኽትኻ ወይ ምስ መሓዙትካ ጥራሕ ኢኻ ናይ ልብኻ ተዕልልን ነጻ ኾንካ ምስጢርካ ትነጋገርን። ምሽ ኣለኪ ሓሳብ ትወሃሃብ፣ ትመኻኸር፣ ብዙሕ ኮታስ። እሞ ካብ ኣዕሩኽትኻ መሓዙትካስ የሕዋትካ ዶ ኣይቀርቡኻን? ንምንታይ ምስኦም ከ ሓሳብ ንሓሳብ ዘይትወሃሃብ? ኣዶ ሓፍተይ፣ የሕዋትካ ስድራኻ ዝሃቡኻ ዶ ንበሎም? ማለተይሲ ፈቲኻ ከይፈተኻ ትቕበሎም ሰባት እዮም። የዕሩኽትኻ ወይ መሓዙትካ ግን ብዕድመ፣ በተሓሳስባ፣ በጠማምታ፣ ኮታስ ብብዙሕ ነጥብታት ዘራኽብ ሓደ ስለ ዝኾንካ ባዕልኻ ተምጽኦም ወይ ተቕርቦም ሰብካ እዮም። ዋእ፣ እሞ ምስ ኣሕዋትካ ኸ በጠማምታ በተሓሳስባ ገለ ክትረዳዳእ ኣይትኽእልን ኢኻ? ትረዳዳእ ትኾንካ ደኣ ጽቡቕ፣ እንታይ ጸገም ኣለዎ? ምስ ኣሕዋትካ ግን ዝበዝሕ ግዜ ኣብ ገዛ ብሓንሳብ ስለ ዘለኻ መታን ፍልይ ክብለልካ ሻሂ ክትሰቲ ወይ ክትዘናጋዕ ምስ መሓዙትካ ኢኻ ትመርጽ። ኣነ መቸም ከምዚ ናተይን ናትክን የሕዋትን መሓዙትን ክትከውን እዩ ተመራጺ በሃሊት እየ። ዋ፣ ከምኡ ደኣ እሞ ኣበይ ይርከብ? እዛ ኣዱሲ። እንተኾይኑ ዘይርከብ፣ ከምዚ ናተይን ናትክን ማለት እኳ እዩ። ውይ፣ ቤቲ መሓዛይ እንድያ ደኣ። ውይ፣ ኣቲ ነጊረኪ ድየ? ብቐዳማይ እኮ ደዊላትልኪ ነይራ። ትፈልጦ ዘለካ ግን ኩለን ሓደ ኣይኮናን። ኣንታ ሱሱ ሓቅኻ። እንጂ ንኹሉ ነገር ከኣ በቲ ዘጋጠመና ጥራሕ እንዲና እንዳደምደምናዮ። ሃሎ። ሃሎ ሰሎሙን ወደይ። መርሓባ ማማ፣ ደሓን ዶ? ደሓን ኢና ይመስገን። እንታይ ደኣ ኣሻቒልካና፣ ደሓን ዲኻ? እወ፣ እወ፣ ጠፊኤ ዶ? ዋይ፣ ምጥፋእ ጥራይ ዶ ኸ እዩ? ካን ክንድዚ ህልም ኢልካ? እወ፣ ኣነ እውን እንዳበልኩ እየ። ቁሩብ ኣይጠዓመንን ቀንዩ እምበር ሓቅኺ። ዋ፣ ብሓደ ኣፊቱ? ኣቦኻ እሞ እንታይ እሞ ክብለካ እዩ? ዋላ፣ ዋላ፣ ዋላ ሽግር ኢሉ። ሓቁ፣ ሓቁ ጓለይ ምስኪናይ። ኣራኽብኒ በሊ። ሕራይ፣ ሕራይ፣ ምራኸብ እስከ ኣራኽበካ እሞ፣ እሱ እውን ሃብኒ እዩ ዝብለኒ ዘሎ። በል፣ እንካ እሞ፣ ኣይትጥፋእ፣ ኣይትጥፋእ፣ ምጻእ ኢኻ፣ ክንጽበየካ ኢና፣ ምጻእ ሰሎሙን። ሕራይ፣ ሕራይ ማማይ፣ ክመጽእ እየ። ሕራይ፣ ሕራይ፣ ሕራይ። ሃሎ ሰለሙን ወደይ። መርሓባ ባባ፣ ከመይ ቀኒኻ? ንቕድም እስከ ኩነታትካ ክንፈልጥ፣ ናይ ደሓን ዲኻ? ደሓን እየ፣ ደሓን። በል እንኳዕ ናይ ደሓን ኮነ፣ እንታይ ደኣ እሞ ኾንካ ደኣ ህልም ኢልካና? እወ ባባ፣ ቁሩብ ኣይጠዓመንን ቀንዩ እምበር፣ ከም ትሻቐሉስ ርድኣኒ እዩ። በል ደሓን፣ እምበር ንሕናሲ ሽግር ኢና ኢልና። እወ ርድኣኒ እዩ። ሕጂ ግን ኣጸቢቕና ከነዕልል ክመጽእ እየ። ሕራይ ሕራይ ዝወደይ ምጻእ ደኣ ናፊቕናካ ኣለና። ኣነ እውን ናፊቐኩም ኣለኹ፣ ክመጽእ እየ። ኤልሳ ኸ ደሓን ድያ? እወ ደሓን እያ። ቆልዑ? ኩላትና ጽቡቕ ኣለና። ሕራይ በል ዝወደይ ብሩኽ መዓልቲ፣ ቻው። ሕራይ ሕራይ በቃ። ቻው ቻው ባባ። ረበል፣ ከምዚኦም ዓይነት ስድራ ቤት እዮም ዘለዉ። እዛ ጋሕማጥ እዚኣ ግን ካብ መን ከም ዝተፈጥረት እንድዒ። ዝገርም እኮ እዩ። ሓንቲ ናቶም ነገር እኮ እዩ ዘይብላ። ይገርመካ እዩ። መንፈዓትን ልቦናን ዝውረስ ነይሩ ተዝኸውን ናቶም ምወሰደት። እዚኣ ግን ጭራም ጭራም ናቶም እኮ እዩ ዘይብላ። ሰሌ፣ ፕሊስ ተጠንቀቕ። ብዛዕባ ዝቐነኻዮ ጉዳይ ከይትነግሮም። እንታይ ደኣ ኾንካ ኢኻ? ዝነግሮም እንተዝኸውን ደኣ ስጋዕ ሕጂ እንታይ ዘጽንሕ ነይሩ? ተጠንቀቕ። ኩሉ እሞ ንግደፎ ሕጂ፣ እቲ ገፈጥ መፈጥ ባህሪኡ፣ እቲ ብዕልግንኡ ስድነቱ ገዲፍና፣ እስኺ እንታይ እዩ መደብኪ? ሕጂ ደኣ እሞ፣ ሕጂ ደኣ እሞ ደቀይ ከዕቢ። ዋ፣ ደቅኺ ደኣ ክተዕቢ ኢኺ እምበር እንታይ ደኣ? ምስኡ ግን እንታይ መደብ ክብለኪ ኣለኹ? ምስኡ ደኣ እንታይ መደብ ክህልወኒ? በቃ፣ በቲኽክያ ኢኺ? ዋቲ ሕጂ ኸሞ እንታይ እየ ክደግም? እንድዕልኪ፣ ንስኺ እሞ እንታይ ዝርደእኪ ሰብ ኮንኪ ኢኺ? ኤእ፣ ሕጂ ደኣ እሞ ተረኺበ እንዴት ተኤልሱ? ጎነይ እንዴ ተጎዚዘ? እስኺ ኣይኮንክን፣ እሱ እዩ ጎኑ ተጎይዙ። ገና ኸኣ ክጉዘዝ ኣለዎ። ኤእ፣ ሰባት ከም ድሌቶም ቸይቸይ ክብሉልካ ከለዉ ጸገም እዩ። ሕር ሕራይ ጌርካ እስኻ ኸኣ ቸይቸይ ትብለሎም። ስምዒ ቲቲ፣ እስኺ መቸም ከም ገለ እንዲኺ ክስቶ ለሚንኒ፣ ክስቶ የእሚንኒ ኢልኪ ተደኣ ናብኡ ተመይስኪ መቸም። ዋ፣ እንታይ ኢኺ ጓለይ ንስኺ? ንዓይ ከመይ ዲኺ ትሓስብኒ? ንስኺ እኮ ኣይትእመኒ ኢኺ። ኣነ መቸም ሕራይ እንተ ደኣ ኢልክዮ፣ ከም ሰብ ደይኮንኩ ከም በጊዕ እየ ድሓስበኪ። እንታይ ከም በጊዕ ጥራይ ደኣ? ከም ኣድጊ፣ ከምዚ ፍጹም ዘይርድኦ እንስሳ እየ ክሓስበኪ። ዋ፣ እንታይ ደኣ? ደሓን ድያ? እንድዒ፣ ተፈሊጠልክኒ ኢኺ፣ ብኣካል ክረኽበኪ ትብለኒ ኣላ። እንታይ ኮይና ክትከውን ትኽእል? ኣንቲ እንታይ እሞ ፈሊጠ፣ ንገርኒ ተበልኳ ኸኣ ምስ ተራኸብና ኢላ ኣብያትኒ። እሞ በቃ፣ ንስኺ ኪድያ። ከምኡ ሓይሽ ምሽ ረዲ ሓፍተይ? ዋ፣ እንታይ ደኣ እሞ፣ ብኣካል ክረኽበኪ እየ ደልየ እንዳበለትኪ ደኣ እሞ ትከድያ ጥራሕ እዩ ደለኪ። እሞ እንታይ ደኣ ከምኡ ክገብር? እወ፣ ከምኡ ሓይሽ። ሄሎ ቤቴ፣ ኣበይ ክመጸኪ ሕጂ? በቃ ሕራይ መጻኹ። ስምዒ ቲቲ፣ ዓስቢ ናይቲ ፍንጭራዕ ዝበሎ ክረክብ ኣለዎ። ልቢ ሰብ ኣሕሪርካ ድሌትካ ፈጺምካ ይቕሬታ ዶ ገለመለ ኢልካ ምምላስ ክህሉ የብሉን። በዚ ስኽፍ ኣይበልኪ። ጽቡቅ ገይረ እየ ተተሓሒዘዮ ዘለኹ። ደፋር ደረቐኛ። ክንደይ ብዕሉጋት ንፈልጥ ኢና እሞ ከምዚ ናይዚ ግን የለን። ከም ናይዚ? ከም ናይዚ ደኣ ኣበይ ከ ክህሉ? ምዃን ከምዚ ናይዚ ዘይተቓልዐ ኮይኑ እምበር ደይ ኩሎም ሓደ እዮም። ደይ ዕፉንን ሱማን እዮም እንታይ ፍልልይ ደለዎም እዩ? ውይ፣ በጃኺ ኢለኪ። ነዚ ምስ በዓል ሰለሙን ኣይተወዳድርዮ። ኣቲ ንሳቶም ደኣ። እሞ ኸሳቶም? ንሳቶም ኣብ ቅድሚ መላእኽቲ እዮም ኤልሱ። እሰይ፣ ትረከ መላእኽቲ። መላእኽትን ሰይጣውንትን ዶ ተዓራርኹ እዮም? ኣቲ ኤልሱ እንታይ ኢኺ ኮንኪ ጓለይ? ዋእ። እንተኾንኪ ትበልኒ። መላእኽትን ሰይጣውንትን ዶ ተዓራርኹ እዮም እብለኪ ኣለኹ። እሞ ኩሎም ሓደ ተዘይኮኑስ ኣይምተዓራረኹን ዲኺ ትብሊ ዘለኺ? እንታይ ደኣ? ስማዕ እንዶ ሰለ። ብዛዕባ እዚ ናይ እንዳ በዓል ጆሲ ጉዳይ ኣመና ዝሒልና ኣለና። እዋ፣ ኣነስ ምዝሓልና ጽቡቕ እዩ በሃላይ እየ። ኖ፣ ኖ፣ ኣመና ግዜ ምሃብካ ነቲ ጉዳይ ክበላላዕ ዕድል ትቦ ኣለኻ ማለት እንድዩ? ኖ፣ ኖ፣ ካብ ምስ ረስኑ ምዝርራብ ግን ክልቲኦም ንኽሃድኡ ዕድል ትቦም እሞ፣ መምስ ነብሶም ተዘራሪቦም ከኣስ ንኽምለሱ ንኽረዳድኡ ኣየሸግርን እዩ በሃላይ እየ። በል ኣነ ኸኣ እንታይ ካብዚ ናትካ ፍልይ ዝበለ ሓሳብ ኣለኒ መሲልካ? ንኽልቲኦም ከይረኸብናዮም ስቕ ኢልና ወይ ንዓ ከይደወልናላ ስቕ ምባልና ከምዚ ንዕቀት ክመስል ይኽእል እዩ። ናይ ምንታይ ንዕቀት? ደጋጊምና ገዛኣ ከይድና ገጭባ ደይሰደደትና። እወ፣ ሕርቃን እኒ እንታ ሰለ። እሞ ኣነ እውን እኮ እቲ ሕርቃን እዩ ዝሓል እየ ዝብል ዘለኹ። ካልእ ዶ እንታይ ኢለ? እሞ እኹል ግዜ ድሃብናዮ መስለኒ። ስለዚ ወይ ንዕኡ ወይ ንዓ ምርካብ ከድልየና እዩ። ኣንታ ንዓ ደኣ እምበር ንዕኡ እኳ እንታይ ክንረኽበሉ ድምሱስ። ባዕሉ ክረኽበና እዩ ነይሩ። ነጊረካ ምሽ? ንዓኻ ሓፊሩካን ተሰኪፉካን እምበር ንዓይ እኮ ረኺቡኒ ነይሩ እዩ። ረኺቡ ደኣ እንታይ ኢሉካ? ምኽንያት እዩ። እንታይ ዘረባ ኣሎ ኢልካ ኢኻ? በኻይ፣ በኻይ ወበኻይ። ቀደሙ ደየብኪ ስራሕ ዘይሰርሕ። ሰለ፣ እዚ ነገር እዚ እኮ ደመካሕ ኣይኮነን። እንዶ ፈርናንዶ፣ እንታይ ኮይኑ እዩ ዘየመክሕ? ኩሉ ባዕሉ ዝገበሮ ዶ ኣይኮነን? ኣንቲ ኣነ እኮ ንበይነይ ኮይነ ሕጂ ሕስብ ከብሎ ከለኹ እንታይ እየ ኮይነ ነይረ እኮ እየ ዝብል። ብፍላይ ንስኺ እኮ ቃል ብቓል ኣውፅእ ኣቢልካ ምዝራብ እዩ ተሪፍኪ እምበር ኣግሂድኪ እኮ ኢኺ ትነግርኒ ነይርኪ። ኣጊድኪ ጥራይ ድዩ? ንዓኺ እሞ ገለ እንድዩ ሸፊንኪ ነይሩ። ብሕልፊ እቲ ሓደ መዓልቲ ኣብ ገዛና ዝተራኸብክናሉ። ዋእ፣ ዮርዳ፣ ኤልሲ፣ እንታይ ደኣ ዘይትዘራረባ? ኣይትፋለጣን ዲኽን? ኤልሳ፣ ዝሓበጠት ተኮስ። እንታይ ክትገብሪ መጺኺ እስኺ? እንታይ? እንታይ ክትገብሪ መጺኺ እብለኪ ኣለኹ፣ ትዕብዲ? ዋእ፣ ኤልሳ፣ ዮርዲ እኮ መሓዛይ እያ። ስቕ በሊ እስኺ። ትም። እንታይ ክትገብሪ መጺኺ እስኺ? ስነ ስርዓት ግበሪ። እንታይ? ስነ ስርዓት ግበሪ እብለኪ ኣለኹ። እንታይ ገለ ክሰምዕ እየ? ሰሚዕኺ ኣለኺ? እዚ ቃል እዚ ብሕጊ ይኹን ብሕልና ካባኺ ክወጽእ ኣይግብኦን እዩ። ንስኺ ከምኡ ትብልኒ ትኽእልኒ ኢኺ። ኪዲ። እወ። ዋእ፣ ኤልሳ፣ እንታይ እዩ እዚ ነገር? ከመይ ከመይ ዝኸውን ዘሎ ኣይተረድአንን። ቲቲ፣ እስኺ እሞ ስቕ በሊ ሓንሳብ። ዋእ፣ ከመይ ኢለ ስቕ ክብል? እንታይ ድየን ዝገብራ ዘለዋ? ኮፍ በሊ፣ ነገር ከይተምጽኢ። ናበይ ክትከዲ? ሕልፍኒ ነገር ከይተምጽኢ። ቃል ቃል በሎ፣ መዓልቲ ከይተቓላዕኺ ኣይትወጽእን ኢኺ ካብዚ ገዛ፣ ሰራቒት። ዋእ፣ እንታይ ትገብሪ ኣለኺ? ትኺዲ እንዶ ግደፍያ። በጃኺ ኢለኪ ግደፍያ፣ ትኺዲ። ስቕ በሊ እስኺ ገርፋነይ። እንታይ ዲኺ ክትገብሪ መጺኺ? ትበልዓ ክልተ ስጋ? እንታይ ክገብር ከም ዝመጻኹ ቀስ ኢሉ ክርድኣኪ እዩ። ሕጂ ግን ሽዑስ እንታይ ኮይነ እየ እባ ክጥርጥር ዘይከኣልኩ? ተዓሚትኪ እታ ሓፍተይ፣ ዓይንኺ ጥራይ ደይኮነስ ልብኺ ዋላ እዩ ተደፊኑ ነይሩ። እውይ፣ ንሰብ ምእማን እኮ። ንሰብ ምእማን ዶ ኢልኪ? ኣነ ኸኣ እዚ እየ ድበልኩ። ድሕሪ እዚ ኩሉስ ከመይ ጌርካ ኢኻ ነዚኦም ትኣምኖም? ኣንቲ ንስኺ ኸኣ፣ ኣነ እየ ፈጺመ ክግምት ዘይከኣልኩ እምበር፣ ናቱ እኮ ፍሉጥ እኳ እዩ ነይሩ። ዳርጋ ገዝኡ ገዲፉ እኳ እዩ ምስኣ ተጠቕሊሉ ነይሩ። ኣቲ በዓል ሰለሙን ደኣ እሞ ተወሳኾም፣ እንታይ ገበርቲ፣ እንታይ በሃልቲ። ግደፍና ጥራይ። ኩሎም እንታይ ገበርቲ እናተባህሉ እንድዮም ካልእ ካልእ ክገብሩ ጸኒሖም። እንታይ ክትብሊ ዘለኺ ጓለይ? ከምዛ ዝብለኪ። በቃ ክትት ክትት። ኣካትታ ትበሉኺ ንበይና ዓይነት ከኣ እምበር። ቁሩብ ከ ተኾይኑ ብል። ካብ ምንታይ ተበጊሱ? እንታይ እዩ እቲ ምኽንያቱ? ኣቲ እቲ ምኽንያት ደኣ። ኣብ ኒያላ ሆቴል ጸዊዐ ዝገበርኩዋ ነጊረኪ እየ። መዓስ? ዘይነገርክኒ? ዋ፣ ኣቲ ነገርኩኺ እንዴ? ዘይነገርክኒ? ምዃን ከመይ ኢለ ክነግረኪ? እምበር መልእኽቲ ኣለኪ ኢለ ጸዊዐ ዝገደፍኩላ የብለይ። እንታይ ትብሊ? ዋ፣ መልእኽቲ ያኢ ገንዘብ ክትቅበል ሃርገፍገፍ እናበለት መጺኣ እዛ ሃርጋፍ። እንታይ ትገብሪ ጸዊዕክኒ? ኮፍ ጥራሕ በሊ፣ ኮፍ ኢልካ ዝዘራረብ እዩ። ኣብኡ ኮንኪ ትከታተሊ፣ ኮፍ በሊ። ኣነ እሞ ምስ ኮፍ ዘይመባህልተይ ኮፍ ዶ ይብል? እንታይ? ኮፍ ኣይብልን ምሳኺ። ኣነ ከማን ምሳኺ ምስ ሕስርቲ ኮፍ እብል ኣለኹ። ኮፍ በሊ፣ ብቅድሚ ሰብ ከየዋርደኪ ነገር ከይተምጽኢ ኮፍ በሊ። ስነ ስርዓት ግበሪ። ሕራይ? ስነ ስርዓት ግበሪ። ስነ ስርዓት ግበሪ። እወ። ንስኺ ስነ ስርዓት እንታይ ምዃኑ ትፈልጢ ዲኺ? ስነ ስርዓት እንታይ ምዃኑ ትፈልጢ ነይርኪ ተትኾኒ ከምዚ ዓይነት ናይ ረስሓት ስራሕ ኣይምሰራሕክን። ሕራይ? ሕጂ ግን ኣብ ቅድሚ ሰብ ከይትዋረዲ ኮፍ በሊ፣ ነገር ከይተምጽኢ። እንታይ ሽግር? እንታይ ንኽተዋርድኒ ኢኺ ጸዊዕክኒ ኣብዚ? ናብ መን ድውልኺ? ናብቲ ረሳሕ ውሽማኺ? ጸውዕዮ። ጸውዕዮ፣ ሎመዓልቲ ንኽልቴኹም ደሪበ ከዋርደኩም እየ። ፈርሓኩም ከይመስለኩም ሕራይ? ሎመዓልቲ ጉድኪ ክትወጽኢ ክደውልሉ። ኣፍ ክትሕዚ ዲኺ ትሕዚ ንስኺ? እንታይ? ኣፍ ክትሕዚ ዲኺ ትሕዚ? ምሕዝነት እንታይ ማለት ድዩ? ንዓኺ እየ መልስለይ። መሓዛ ትከላኸል እምበር ኣይተጥቅዕን እያ። መሓዛ ትሓሊ፣ ትረድእ እምበር ኣይትጎድእን እያ። ንምዃኑ ሰራሕልና ኣለኪ ዶ? ዘመዛዝን ርእስን ልብን ተዓዲልኪ? እ? ሰሚዐኪ። ጽቡቕ ገይረ ሰሚዐኪ እንዴ። ልዕሊ እዚ ግን ክጽመመኪ ይክእል እየ። ከመይ ጌርኪ ክትጽመሚ? ዓመጸኛ ዶ ትጽመሚ? ዘይባህሪኡ። ዓማጺ የጭበርብር እምበር ኣይጽመምን እዩ። ዋ! እወ። ምኽንያቱ ንሓቂ ክጸውር ዝኽእል ተግባራት የብሉን። ንስኺ ግን ሓንቲ ሰራቒት፣ ዓማጺት፣ ኣመንዝራ ኢኺ። እውይ ንስኽሲ። ዘይገደፍኩላ ናብ ጽልልቲ እኮ እያ ተቐይራ እዛ በስኳዕ ጨናዊት። ሓንቲ ከኣ ፈደልኪ እኮ ዝግድሰኒ እንተኾይኑ ኤልሳ። እውይ፣ እውይ፣ ኣቲ ቤቲ፣ ማራ እንዲኺ ተጋጊኺ፣ ማራ ተጋጊኺ፣ ማራ ተደርብሽኪ በቃ። እዋእ፣ ከመይ ጌርኪ ማራ ተደርብሽኪ ትብልኒ ኣለኺ? ተጋጊኽን ፈረቓን። ኣቲ ጓል፣ እምበር ዶ ትዛረብዮ ዘለኺ ርዳእኪ ኣሎ እዩ? እንታይ ኮይኑ ደኣ ዘይርድኣኒ? ነግረኒ ትርጉም ናይዚ ምንባር።